ትንሣኤ ጎይታ እንትንዝክር ድማ ድሕነትና መረጋገፂ ዝረኸበሉ ምስ እግዚአብሔር አቦ ከም ዝተዓረቕና እውን ዝኾነሉ ወይ ሓቂ ምዃኑ ዝተፈለጠሉ ዓለም ካብ ዘለዓለማዊ ኩነኔን ካብ ባርነት ኃጢአትን ዲያብሎስን ከም ዝተናገፈት ዝተመስከረሉ እዚ ጥራሕ እንተይኮነስ ከምቲ ክርስቶስ በኩርና ኮይኑ ዝተልዓለ ንሕና እውን ከም እንለዓል ሙስና መቃብር ከም ዘይረኽበና ሞት ከም ዘይስዕረናን ከም ዘየሸንፈናን ዝተረጋገጸሉ ዕለት ስለዝኾነ ካብዚ ንላዕሊ ዝሐጉስ ነገር ስለዘየለ እዞም ካብ ድሕሪ ትንሣኤ ዘለው 50 መዓልታት እዚ እናዘከርና እንሕጎሰሉን መንፈሳዊ ሓጎስ እንገብረሉን መዓልታት እዮም ማለት እዩ። በዚ ወቅት እዚ ድማ ኣብዚ ቤተ ክርስቲያን እዚ ተረኺብኩም መቸም ዓለምና ብዙሕ ነገር እያ ተርእየና ካብ ቤተ ክርስቲያን ወፃኢ ብዙሕ ነገር ክግበር ንርኢ ኢና ወይ ናይ ሓዳር ኣመሰራርታስ ብሰለስተ መልክዕ ዱ ሰለስተ መልክዕ ይባል ይመስለኒ ዘይሩ ግን እቲ እግዚአብሔርን ሰብን ዝፈትዎ ኦርቶዶክሳዊ ተዋህዶ ቤተ ክርስቲያን ስርዓቱ ብዝፈቅዶ መሰረት ኣብዚ ቅዱስ ባይታ መጺኹም ቃል ኪዳንኩም ዝፈጸምኩም ቅዱስ ስጉኡ በሊዕኹም ክቡር ደሙ እሰቲኹም በዛ ዕለት እዚኣ ዝተጣመርኩም ሰባት ድማ ኣብ ልዕሊ ሓጎስ ተወሳኺ ሓጎስ እዩ እግዚአብሔር ዓዲልኩም ዘሎሞ እንኳዕ ደስ በለኩም ከምቲ ቅዱስ መጽሓፍ ዝብሎ እታ ንሰብኣይ ትኸውን ለባም ዝኾነ ሰበይቲ ካብ ሰበይ ትርከብን ካብ መንዳ ትርከብ ካብ እግዚአብሔር ትርከብ ከምቲ ቅዱስ መጽሓፍ ዝብሎ ማለት እዩ። እዚ ማለት ሰበይቲ ጥራሕ ኣይኮነትን ካብ እግዚአብሔር ትርከብ ሰብኣይ እውን ብተመሳሳሊ መልክዑ ካብ እግዚአብሔር እዩ ዝርከብ። ስለዚ እግዚአብሔር አጣሚሩኩም ኣሎ ማንም ክፈልየኩም አይግባእን እዚ ናይ እግዚአብሔር ቃል ስለዝኾነ ማለት እዩ። ሰብኣይን ሰበይትን እንተተባሂሎም እንታዮም ሓደ አካል እዮም። መን አጣሚሩዎም? እግዚአብሔር አጣሚሩዎም። እግዚአብሔር ዘጣመሮ ሰበንታ ይግበሮ እንታይ ይግበሮ አይፍለዮ ንምንታይ ቅዱስ ስለዝኾነ ቅዱስ እግዚአብሔር ዝገበሮ ነገር ሰብ ከፍርሶ ስለዘይግባእ እግዚአብሔር እንድሕር አጣሚሩ ብምንም መልክዑ ዝተፈጠረ ይፈጠር ሰብ ታክገብር ይብሉ ክፈላሊ የብሉ በመሰረት አስተምሮ ቤተ ክርስቲያንና እዚ ሓደ ዓብይ ምስጢር ተገይሩ ይዝወሰድ ወይ ከም አስተምሮ ዝዋሃብ ካፍቶም ምስጢራት ናይ ቤተ ክርስቲያን ተባሂሎም ዝጽውዑ እቲ ሓደ እዚ እዩ ምስጢር ተክሊል ተባሂሉ ማለት እዩ ዝጽዋዕ። ምስጢር ተክሊል ማለት እኮ ናይ መውስዎ ወይ ሰብኣይን ሰበይትን ሓደ ዝኾኑሉ ጸሎት ማለት እዩ። ካልእ ይብሉ ሰብኣይን ሰበይትን ሓደ ዝኾኑሉ ጸሎት ማለት እዩ። ንምንታይ እዩ ምስጢር ተባሂሉ? እንተ ተባሂሉ ሰብኣይን ሰበይትን እንታይ ይዝል በመሰረት መጽሐፍ ቅዱስስ ሓደ እዮም ድሕር ምትእትታው ክልተ ይኾኑ ሓደ አካል እምበር ክልተ ይኾኑ እዚ ኣብ ሓድሽ ኪዳን ጥራሕ እንታይ ይኾነስ ኣብ ዘፍጥረት እውን እንትርእ ዘለና ከምኡ ይዝብል ሰብኣይን ሰበይትን ሓደ አካል እዮም ስለዝኾኑ ድማ ሰብኣይ አቦውን አዲውን ገዲፉን መን ይስዕብ ንሰበይቱ ይስዕባ ሰበይቱን በተመሳሳለ መልክዑ ማለት ስለዚህ ንስኻቱም እስከ ሕዚ ኣብ ትሕቲ ወለድኩም ትነብሩ ትኾኑ ንወለድኩም እናተኣዘዝኩም ኣብ ትሕቲ ወለድኩም ንሳቶም ዝበልኩም እናሰማዕኩም ትነብሩ ትኾኑ ነርኩም ትኾኑ። ሕዚ ግን ሰበይቲ እውን ካብ ቤተሰባ ተፈልያ ናብ ሰብኣይ እውን ካብ ቤተሰቡ ተፈልዩ ምስ ሰበይቱ ይጣመሩ ሞ ሓደ አካል ይኾኑ ናይ በዓልቶም ዝኾነ ሓድሽ ህይወት ዝምስርትሉ ዓብይ ምስጢር እዩ። ስለዚህ
كم سب انترت لنا كلتا أكلاتنا نرزل لنا حكي كلتا يوم سلازي كم يجري مسحف قدوس أحد يوم زولنا زلون تيناس بمنفس قدوس انت خوينو وي بهايمانوت انت زي خوينو كردو نخلو نايسب أين سبيتن حادنت كم سب كردو أين خيل بفتشو مسكع حزي حادة مس حادة حوس كله خنده يزخون تقامر نسيا حادة يخون بتساين ساو قمر ما تتري حادة أو حادة نحر حاوس نالس كلتا يزخون بر حادة خوينو يفلتن يفلتو يخون له حادة كدمر حادة دحان حوس كله سنابه دي مسي مثلنا زخانه وحدات فطير زخانه حادة نجار يخون مثلا حادة تدمر حادة كلتا بر حادة يخون بمسارات منفساوي استمرو وي بمسارات مصحف قدساوي مهرو ግን ሰብአይን ሰበይትን ሓደ አካል እዮም መንፈሶም ሓደ እዩ ምናልባት ናይ ተሐሳስባ አፈላላይ ኣብ ዝኾነ ግዜ ክመጽእ ይኽእል ግን ብምርድዳ ናብ ሓድነት ይመጹ ሐዋርያ ቅዱስ ጳውሎስ ከም ዘምሮ ሰብአይ ሰበይቲ ድሕሪ ምእታዩ ኣብ መገዛእ ሰብነቱ ስታየብሉን ይብል ስልጣን ዝበሃል የብሉን ስልጣን ናይ መን እዩ ናይ ሰበይቱስ ኣብ ልዕሊ ሰብኣያ ናይ ምእዛዝ ሙሉ እንታይ ኣለዋ ማለት እዩ ሙሉ መሰል ኣለዋ ሙሉ ስልጣን ኣለዋ ማለት ሰብኣይ ኣብ መገዛእ ሰብነቱ ስልጣን የብሉ ሰበይቱ እውን ከምኡ ድሕሪ ሰብኣይ ምእታዋ ኣብ መገዛእ ሰብነታ እንታይ የብላ ስልጣን የብላ ስልጣን ናይ መን እዩ ናይ ሰብኣያ እዩ ርኢኹም ሰበይቱ እውን ኣብ መገዛእ ሰብነታ ስልጣን ተዚሃልይዋ ስልጣን ናይ ሰብኣያ እንተኾይኑ ሰብኣይ እውን ኣብ መገዛእ ርእሱ ምንም ዓይነት ስልጣን እንተዚሃልይዎ ስልጣን ናይ ሰበይቱ እንተኾይኑ ብመንፈስ ሓደ ዝገብሮም ነገር ተፈጢሩሎ ማለት እዩ ዝኾነ ይኹን ነገር ብምምኽኻርን ብምትእምማን እንደኣንበር ሰብኣይ ዝኾነ ነገር ስለዝደለየን ስለዝሓሰበን ክገብር ኣለዎ ዶ የብሉን ሰበይቱ እውን በተመሳሳለ መልክዑ ማለት ምክንያቱ አካሉ ያ አካላ እዩ ነዚህ የሐዋርያ ቅዱስ ጳውሎስ አትመስል አንስተውን ፍተው ይብልሞ ሰበይቱ ዝፈቱሲ ከምት ንአካሉ ዝፈቱ ማለት ካብ አካላትና ንጸሎ አካል እንደዱ ሓደ ሰብ ንዓይኑ ፈትዩ ንኢዱ ክጸልእ አይኽእል ይኽእል ንምንታይ ታገይሩ አካሉ ያ በቃ ጽሊኑ ይሞ ቆሪጽ ኸድብሪ አይብልዲ አይብልን ንኢዱ ፈትዩ ማለት ንአካሉ ፈትዩ እዩ ስለዚህ ሰብአይ ንሰበይቱ ፈትዩ ማለት ንአካሉ እዩ ፈትዩ ዘሎ ካብ ጅምሩውን ሔዋን ካብ ያወጽያ ካብ አዳም ስለዝወጽአት ማለት ማሙዩ አዳም ኣብ ጎኑ ምስራያስ ስጋ ካብ ስጋ አጽማ ታይት ሆነን ሰበይት ትሆነን ማለት ሓጋዚት ማለት ስለዚህ እግዚአብሔር ንሰብአይ ሰበይት ክብ ከሎ ዝቆሎ ይኾነን ፈጢሩ ክብ ማለት ሰሪሑ ይብዎ ትበቅዕ ገይሩ ትበቅዕ ከምኡ ይዙን ሓቀይት መጽሐፍ ቅዱስ ንአዳም እትበቅዕ ዘይትበቅዕ ሓጋዚት ክትሉ ስለትኽእል ዘይትበቅዕ ማለት እንድሕር መጽያ በመኑ ክትስማዕምዕ ኣይትኽእልን ማለት እዩ እትበቅዕ ንአዳም كتردد كتحجز كتردع حزنو حزنا كتجبر تقل شنقتو شنقتا كتجبر تقل كلنا آدم زخانة نهات أيو لا توصل صدق زي فناس كله زمن سمادت كله آدم زرقاو نهات أيو إلى أتشكم ردائيت يفتقرون እዚህ ከአስ ቆይሉ ዘይኾነስ በዕላማ እዩ ስለዚህ እዚ ቅዱስ ህብቶ እንታይ ይደልዩ ማለት እዩ ከይረክስ እንክብካበ የድልዮ እዩ ከምዚ በኦርቶዶክሳዊ ስርዓት ቃል ኪዳንኩም ፈጽምኩም ቆሪብኩም ከተብቁዑ ናብ ካልእ ነገር ከይተኣቱ ነዚ እግዚአብሔር ዝሃበኩም ውህብቶ ክትንከባኸብዎ ይግባእ መምርሒኩም መጽሐፍ ቅዱስ ጌርኩም ብኡ ክትኸዱ ይግባእ መጽሐፍ ቅዱስ ሰብአይ ንሰበይቱ እንታይ ገብረላ ይግብኦ ሰበይቲ ንሰብኣያ እንታይ እያ ክትሰርሐሉ ዝግባኣ ዝብል
አቀሚጡ እዩ ስለዚህ በዚህ እንተ ተመሪሕኩም ሓዳርኩም ዝሰመረ እዩ ዝኸውን ፍቅርኩም እናጠበቀ እዩ ዝኸይድ ናትካቱም ምፍቃር እግዚአብሔር ኣብ ሓዳርኩም ከኣቱ እዩ ዝገብር ምክንያቱ ቀደሙውን እዛ ሓዳር እዚ ንሱ ስለዝሃበኩም ማለት እዩ እንተ ዘይኽብርኩምዎ እንተ ዘይተንከባኺብኩምዎ እንኳን ናይ እግዚአብሔር ውህቶ ናይ ሰብ ውህቶ እንታይ ይደሊ እዩ እንክብካቤ ይደሊ ዶ ይደሊ ዶ እንተ ዘይተንከባኺብናዮ እንክብካቤ እንተ ዘይሂብናዮ እንተ ዘይተንከባኺብናዮ እንታይ ይኸውን ይበላሾ ካብ ጥቕሚ ወፃኢ ይኸውን ሓዳር እውን ካብቶም እግዚአብሔር ንደቂ ሰባት ዝሃቦ ዓበይቲ ዝበሃሉ ውህብቶታት እቲ ቀንዲ ውህብቶ እዩ እንክብካቤ የድልዮ እዩ ማለት እዩ ሰላም ይደሊ እዩ ማለት እዩ መሰረቱ ፍቅሪ እዩ ክገብር ዘለዎ ማለት እዩ ፍቅሪ ዘይብሉ ሓዳር ክኸውን ኣይኽእልን ፍቅሪ እንተዘይልዩ ኩሉ የለን ሰላም የለን ዕረፍቲ የለን ቅሳነት የለን ኩሉ ነገር ኣይህልን ፍቅሪ እንተዘይልዩ እግዚአብሔር ይህል ድዮም ማእኸል እግዚአብሔር ይህልን ስለዚህ እቲ እግዚአብሔር ዝሃበኩም ውህብቶ ተንከባኸብዎ ሓደ ጊዜ ብስንፍናና ንስእኖም ነገራት ከም ዝህሉ ክትጠራጠሩ የብልኩም እግዚአብሔር እንድሕር ሂቡካ ኣጥቢቅካ ክትሕዝ ግድን እዩ ኣጥቢቅካ ክትሕዝ ግድን እዩ እንተዘየጥቢቅክዮ እሞ እንተስኢንክዮ ናይ ባዕልኻ ፀገም እዩ ክኸውን ማለት እዩ ናይ ባዕልኻ ችግር ናይ ባዕልኻ ክፍተት እዩ ክኸውን ማለት እዩ ስለዚህ እዚ ውህብቶ እዚ አዳም ክፍጠር ከሎ ኣቀዲሙ እግዚአብሔር በይኑ ክነብር የብሉን ሰብ በይኑ ክነብር የብሉን ሓጋዚ ክፍጠረሉ ኢሉ ፈጢሩ ካብ አዳም ጀሚሩ እስካዕ ክርስቶስ በብዘመኑ ዝተልዓሉ ኣቦታት እውን ነዚ ቅዱስ ተግባር እናፈፀሙ ዘርኦም እናተክኡ መፅኦም እዚ ውህብቶ እዚ ቅዱስ ምዃኑ ከረጋግፅ ጎይታ ኢየሱስ ክርስቶስ ድማ ኣብ ሓድሽ ኪዳን ናብ ቤት መርዓ እንታይ ገይሩ ኣትዩ ነቲ መርዓ ባሪኽዎ ዝጎደሎም ነገር መሊኡሎም ምናልባት በብግዚኡ ንመውስቦ ወይ ንሓዳር ዘፅላዕሉ ሰባት ይለዓሉ ነይሮም እዮም ግን ካብ እግዚአብሔር ዝኾነ ነገር ኩሉ ማንም ከርክሶ ዝኽእል ስለዘየለ ሓዳር ብኣስተምህሮ ቤተክርስቲያን ና ኦርቶዶክስ ተዋህዶ ቤተክርስቲያን ቅዱስን ክቡርን ተባሂሉ እዩ ዝፅዋዕ እዚ ጥራሕ እንተይኮነስ ዓብይ ምስጢር ኮላይ ምንም መግለፂ ዘይብሉ ሓደ ነገር ጥራሕ ክገልጾ ዝኽእል ኣብ ማእኸል ክርስቶስን ኣብ ማእኸል ቤተክርስቲያንን ዘሎ ርክብ ጥራሕ ኣብ ሰብኣይን ሰበይትን ዘሎ ርክብ ፅቡቕ ገይሩ ክገልጾ ይኽእል ኢሉ ሐዋርያ ቅዱስ ጳውሎስ ኣብ ኤፌሶን መልእኽቱ ኣብራሪሁ ግልጽ ገይሩ ጽሒፉ እዩ ኣቱ መስኡን ከምቲ ክርስቶስ ንቤተ ክርስቲያን ዘፍቀራ እሞ ንርእሱ እሕሊፉ ዝሃባ ንስኻትኩም እንታይ ግበሩ ነንስትኩም ፍተውዎን ኣፍቀርዎን ኣቲ ነንስት እውን ከምቲ ቤተ ክርስቲያን ንክርስቶስ እትእዘዞ ነስኡንኩም እንታይ ግበራ ተኣዘዛ ኢሉ ጽሒፉ እዩ ስለዚ ካብ ሎሚ ጀሚሩ ኣካያይዳኹም ኩሉ እትሰርሕዎ እትገብርዎ እትወፅዎ እትኣትይዎ ብመሰረት መጽሓፍ ቅዱስ እንተኮይኑ ዝተባረኸ ሓዳር ክትመርሑ ኢኹም ንዓይንትኩም ዘሐጉሱ ውላድ ክትወልዱ ኢኹም ምስ እግዚአብሔር ዘለኩም ርክብ እናተጠናኸረ ክኸይድ እዩ ካብኡ ወፃእ ግን ንዓለማውያን ንምምሳል ዓለም እንታይ ገበረት እንገለ እንታይ ሰርሑ እንገለ እንታይ እዮም ናብ እዮም ዝኸዱ ዘለዉ እናበልኩም ናቱ እንትስዕቡ እንተኮይንኩም ግን እመኑኒ ጽቡቕ ይመጽእ እዚ ዝተረጋገፀ ነገር ስለ ዝኾነ ማለት እዩ ካብቲ ዓለም እትህበና ንላዕሊ እግዚአብሔር ዝህበና እዩ ዝዓቢ እግዚአብሔር ዝህበና ነገር ድማ ብምንታይ ኣቐሚጡሎ ብመጽሓፍ ቅዱስ ኣቢሉ ከምዚ ግበሩ ኢሉሎ ከምዚ ሰርሑ ኢሉሎ ስለዚ ንሱ ዝኣዘዘኩም ትእዛዝ እናተቐበልኩምን እናፈጸምኩምን ዝተባረኸ ሓዳርኩም ክትመርሑ ጸሎትና እዩ እዚ ነገር እዚ ዓብይ ምስጢር እዩ ዓብይ ንቅዱስ ነገር ክቡር ነገር ስለ ዝኾነ ኣብዚ ቅዱስ ባይታ እግዚአብሔር ዝምለኸሉ
እግዚአብሔር ዝምስከነሉ ቅዱስ ስጉኡን ክቡር ደሙን ዝፍተተሉ ወይ ንቅበለሉ ቦታ ተረኺብኩም ብስርዓት ቤተ ክርስቲያን ፈጺምኩም ኣለኹም እግዚአብሔር ጅማሮኹም ከም ዝጸብቆ ኩሉ ፍጻመኹም የጸብቀልኩም ሓዳርኩም ይባርከልኩም ናይ ቦታትና ናይና አብርሃም